ስጉምቲ። እንኳዕ ደስ በለኩም ወለዲ ተመረቕቲ። እንኳዕ ሓጎሰኩም መምህራን ተመረቕቲ፣ ናይቲ ስድራኹም ዓቢ ትምህርቲ እዩ። እንኳዕ ደስ በለኩም። እንኳዕ ደስ በለኩም ኩልኹም ዕዱማት። እንኳዕ ደስ በለና ኣነ እውን። ኣነ ምርቓታት ከምዚ ተኻፊለ ኣይፈልጥን። ንመጀመርያ እዋኑ እዩ። ብቴሌቪዥን እየ ዝርእዮ። ዓዲምኩም ኣብዚ መፂና ምሳኹም ታሕጓስኩም ክንካፈል ምብቃዕ ዓብዪ ጸጋ እዩ። ንዓይ ንኻልኦት ነባራት ኣርቲስትስ ዓብዪ ጸጋ እዩ። ሓንቲ ቋንቋ ዘርእዩና ዝሕግዙና ዶ ኾን ንረክብ እናበልና ኢና ንቃለስ ነርና። ዘርእዩና ብምርካብና ካብዚ ንላዕሊ ሓጎስ የለን። እንኳዕ ደስ በለኩም። ክተርእዩና እንከለኹም ግን ሓደ ግልፂ ኮይና ክንረዳድአሉ ዝግባእ ሓደ ጉዳይ ኣሎ። ዘይትፈልጥዎ ኣይኮነን፣ ትፈልጥዎ እዩ። ስነ ጥበብ ሓንቲ እንታይ ጥዕምቲ ዘረባ ሰሚዐ፣ ባዕሉ ልምዓት እዩ። ሓቂ ክውስኸሉ እንተኾይኑ ቻለንጀር እዩ፣ ተጣባቂ እዩ፣ መዐወታይ እውን እዩ። ኲናት ይዕውት፣ ኢንዳስትሪ ይዕውት፣ ሕርሻ ይዕውት፣ ጥዕና ይዕውት፣ ምክልኻል ይገብር፣ መኸተ ይዕውት። ስለዚ ዕድለኛታት ኢኹም መከቲ ኮይንኩም ብምምራቕኩም ሎማዓንቲ ተጊነ ዕድልኩም ክሰፍሕ ክዓሙቕ መሰረት ክሕዝ ተጣበቕቲ ክትኮኑ ሰብ ደጀን ሰብ ቅድመ ግንባር ኣብ ልምዓት ማለት እየ፣ ኣብ ድሕረት ምምካት ማለት እየ፣ ኣብ ዓፀባታት ምምካት ማለት እየ። እዚኣ መዓንጣ ኣይተድልያ፣ ግዛዕ ኣይተድልያ፣ ድፋዕ ኣይተድልያ፣ ጠበንጃ ኣይተድልያ። ፅንዓትን ናይ ኣተሓሳስባ ብስለትን የድሊ። ክትበስሉ ኢኹም ኢለ ተስፋ እገብር። ብሱላት እውን ኢኹም ትመስሉ፣ ገና ከዓ ክትበስሉ ኢኹም። መዐቀኒኹም ወገናውነት እዩ። መዐቀኒኹም ህዝባውነት እዩ። መዐቀኒኹም ትግራውነት እዩ። ትግራውነት ማለት ከዓ ኣብ ሓደ ቁሸት፣ ኣብ ሓደ ጎቦ ዝንጠልጠል ኣይኮነን። ትግራውነት ኢትዮጵያዊ እውን እዩ። ትግራውነት ኣፍሪካውነት እውን እዩ። ኣብ ካልእ ዓሊ፣ ኣብ ዓድና ሰላም እንትንደሊ፣ ኣብ ኒካራጓ ዘሎ ህዝቢ ሰላም እንትስእን፣ ወገንና ሰላም ይስእን ኣሎ ዝብል ኣተሓሳስባ ሃነፁ። ደሓር ትኸትብዎ፣ ትስእልዎ፣ ትዋስእሉ። ኣብ ትግራይ ዘሎ ሽግር ሽግርና እንተኾይኑ፣ ኣብ ምዕራብ ኣውሮፓ ዘሎ ሽግር እውን ሽግርና እዩ። ህዝባውነት ማለት ንሱ እዩ። ቢዮንድ ዛት እውን እዩ። ማለት ልዕሊ ንሱ እውን እዩ። ህዝባውነት መለክዒ የብሉን። ክንፀግቦ የብልናን። ካብዚ ኣፍንጫና ክንርሕቕ ክንክእል ኣለና። እርግፀኛ እየ ድማ ብዙሕ ሜትሮታት ከም ዝኸድኩም ካብ ኣፍንጫኹም። ህዝባውነት ዓለም ለኻውነት እዩ። እዚ ድማ ኩሉ ጭቁን ወገንና እዩ። ኩሉ ዓፋኒ ኣብ ኩሉ ቦታ ፀላኢና እዩ። ኩሉ ሰራቒ፣ ኩሉ ኮራፕትድ ኣብ ዝኾነ ቦታ ፀላኢና እዩ። ንልምዓትና፣ ንሰላምና፣ ንትግራዋይ ድሕንነት ክፅሕግጉና ንዝደልዩ ኩሎም ፀላእትና እዮም። ይዕበየና። ሰላምና፣ ሰላምናን ልምዓትን ክንዲ ዝላይና ከይንኸይድ ዘዕንቅፈና ናይ ወረዳን ናይ ጣብያ እውን ፀላኢና እዩ። ነዚኣ ዘዕንቅፍ ብድላይ ኮርነር ይምፃእ እውን ከይዕንቅፈና ክንፀንዕ ኣለና። ወታደራት ንስኹም ኢኹም፣ ክንዕወተሉ ኢና፣ ግን ፀላኢና። ነዚኣ ዝድግፍ ዋላ ካብ ቻይና ይምፃእ ካብ ቱርክ ፈተው ርሕቐቱ ብዘየገድስ።